ሰላም ካብ ሃብታይ ቲቪ ብዕለት 11 ናሓሰ 2020 ኣብ ሃገረ ራሽያ መድሃኒት አንጻር ኮሮና ተመዝጊቡ ኣሎ። መግለጺ ካብ ፕሬዚደንት ሃገረ ራሽያ ተዋሂቡ ነይሩ። ከም ተወሳኺ ኸማን እቲ መድሃኒት ኣብ ጓል ናይ ፕሬዚደንት ሃገረ ራሽያ ተፈቲኑ ነይሩ። ኣነ ባዕለይ ኣብ ጓለይ ርአዮ ነይረ ኢሉ እቲ ናታረስናኣ ቁሩብ ናብ ላዕሊ እንዳኸደ ናብ 38 እንዳበጽሐ ናብ 37 ድሕሪ ቁሩብ ጊዜ ተመሊሱ ኢሉ ሓቢሩ። ኣብ ካልኦት ሰባት ተፈተኑ ብድልየቶም ዝነበሩ ዝኾነ ምልክት ኣይረኣናን። ከም ተወሳኺ ኸማን ጸብጻብ ካብ ጋሜላ ሴንተር ዝበሃል ተዋሂብና ብዛዕባ እዚ መድሃኒት ኮሮና ኣብ ንሕና ዝፈተናዮ ሰባት ዝኾነ ከቢድ ጉድኣት ኣይረኣናን። ክሳብ ሕጂ ኣብ ንሕና ዝፈተናዮም ሰባት ማለት ንሕና ሓደ ካፍቲኦም ቀዳሞት ኢና ዝምዝግቡ ነዚ መድሃኒት። ድሕሪኡ ፕሬዚደንት ሃገረ ራሽያ ሓቲትዎም ነይሩ ነቲኦም ኣብ ኣኼባ ተሳተፉ መግለፂ ክህብዎም ንሕና ቀዳሞት ኣይኮንናን ዲና ኖ ካልኦት ኣለዉ ኸማን አንጻር ኮሮና መድሃኒት ዝሰርሑ ዘለዉ ውን ሻይና ኸማን ኣብ መርመራ እንድያ ዘላ ግን ኣይመዝገበትን። ኣነ ተስፋ ገብር እሶም ቀልጢፎም መድሃኒት አንጻር ኮሮና ክረኽቡ ይምንየሎም ኢሉ ሓቢሩ ፕሬዚደንት ሃገረ ራሽያ። እቲኦም ኣብ መርመራ ዝኣተዉ መድሃኒት ዝወስዱ ብድልየቶም እዮም ዝወስዱ። እቲኦም ተፈተኑ ኸማን ኣለዉ ወላ ሓንቲ ምልክት ዘይርእዩ ሰባት ነይሮምና እዮም ኢሎም ከም ተወሳኺ ሓቢሮም። ነዚ ኩሉ መግለጺ ኣብ ናይ ራሽያ ሃገራዊ ቴሌቪዥን ትረኽብዎ ትኽእሉ ኢኹም። ንሕና ብትግርኛ ጌርና ሓቢርናኩም። ጀርመናዊ ጋዜጠኛ ቶማስ ረፓ ዝበሃል ብዛዕባ መድሃኒት ኮሮና ኣብ ራሽያ ተመዝገበ መግለጺ ሂቡ ነይሩ። ኣብ ናይ አርቲ ዶይች ትበሃል ጀርመናዊ ኣካል ናይ ራሽያ ቴሌቪዥን ንሱ ዝበሎ በጥቅምቲ ክጅምር እዩ። ሕጂ ተመዝጊቡ እዩ ጥራሕ በጥቅምቲ ግን ነቲ መድሃኒት ክዝርግሑ ኢሎም ኢሉ ሓቢሩ ማለት እዩ። ኣነ ብማዕረባውያን ዝኸዳ ቴሌቪዥን ወይ ዝምራሓ ቴሌቪዥን ብዛዕባ እዚ ጉዳይ ብካልእ ዓይኒ ኣተርጊሞሞ ይብል ኢሉ ንሶም ዋእ ተፈቂዱ ኣሎ ኢሎም ግን ኣይተፈቀደን ተመዝጊቡ እዩ ጥራሕ ዘሎ። ከም ተወሳኺ ኸማን 7,000 ሚልዮን ገንዘብ ኣኪቦም ንመድሃኒት መስርሒ ኣብ ውሽጢ ራሽያ እዚ መድሃኒት ዝሰርሕዎ ዘለዉ ብጥርሑ እዩ። ናብ ስደት ዘለዉ እዩ ጥራሕ ዝሽየጥ። ኣነ በቲ መምርሒ ናይ መድሃኒት መስርሒ ቀዳማይ ካልኣይን ደረጃን ዝረኣኽዎ እዚ መድሃኒት ብሕጋዊ መገዲ ይስራሕ ኣሎ ኢሉ ጋዜጠኛ ቶማስ ረፓ። ኣብ ተፈላለየ ሃገራት ኣለዉ እንዲዮም
መድሃኒት ዝሰርሑ ዘለዉ ግን ራሽያ ብሓደ 2 ወርሒ ቀዲሞሞም ኢሉ ኣብ ማሕበር ዩሮፕ ኸማን ይሰርሑ እንዲዮም ዘለዉ በአፍሪካውያን ግን ክምርምርዎ ይፍትኑ ኣለዉ ናይ ሓደ ፖለቲሻን ካብ ሜክሲኮ ዓርከይ ዝኾነ ብዛዕባ እዚ ጉዳይ ኣብ ስፔን ዝዛረቡ ሃገራት ከመይ ጌሮም እዮም ኣብ ቲቪ ዝዝርግሕዎ ኢለ ሓቲተ እሱ ዝበለኒ ብማዕረባውያን ስርዓት ዝኸዱ ሃገራት ብብዝሒ ፍርሒ ይዝርግሑ ብዛዕባ ኮሮና ብማዕረባውያን ዘይምርሑ ሃገራት መጠንቀቕታ እዮም ጥራሕ ዝህቡ ከም ተወሳኺ ጋዜጠኛ ቶማስ ሱረፓ ዝብል ኣብ ሃገረ ራሽያ አንጻር ኮሮና ዝዛረቡ ኣለዉ ኣብ ቲቪ ግን ኣብ ጀርመን ይኹን ኣብ ካልእ ሃገራት ኣፍቲ ናይ ብስርዓት መንግስቲ ዝኸይድ ዘሎ ሚድያ ኣይዝረብን እዩ ነውሪ እዩ ብመንግስቲ ዝምራሕ ሚድያ ኣብ ሃገረ ጀርመን ዝኾነ አንጻር ኮሮና ሕማም ትዛረበሉ ኩልኩል እዩ ኢሉ ሓቢሩ